ተራኢና ደይንፈልጥ? ቁሩብ ከበይ ኣሎ ይበሃል። ኣበይ እሞ ክብል እየ ባባ ኣርኣያ? በቃ ንሰናይት ገዛ ተኻርየ ኣለኹ እምበር ኣብ ከምዚ ገዛ ኣለኹ ይበላ። ናጽነተይ ምውናን ይሕሸኒ ኢለ ጠንጢነ እየ ወጺአ። ሓቅኻ፣ ነጻ ምዃን ዝመስልዎ የለን። ጽቡቕ ጌርካ። እሞ ሕጂ ደኣ መዓስ ኢኺ ክትመጺ ገዛ? እዋእ፣ ኣንታ ዞሞ፣ ሕጂ ኸ እንታይ ክደግም ትደልየኒ ኣለኻ? ኣስተብሂሎምሉ ዶ? ሰይጣን ደኣ ዓይኖም ይድፈነልና እምበር። ባባ ኣርኣያ። ኣታ እንታይ ኢኻ ንስኻ ጸግዒ ናይ ካልኦት ክትከውን ትናፍቕ ወደይ? ባእ። እዋ። ባዕልኺ ዶ ምስኣ ሰርሕ ነይረ ይበልክን? ንጥቕማ ኢላ። እዋ፣ ሓንቲ ጠፋሽ ኣልሕያ ዝነበረት ባር ከመይ ገይረ ድየ ቀይረ? ኣንታ ከመይ ድያ ፉሕፉሕ ኢላ? ኣብኡ ዶ ይመጽእ ሃብታም ናይ ስድራ ኣስመራን ከረንን ከም ማይን ጸባን ተጸናቢሮም ምስ በልኳ ግርም ኢልዋ። ኣቲ ገሊኦም ኣወዳት እኮ ነዚ ፍቕሪ ጭርጭር ዓበድ እዮም ዝጻወቱ። እቲ ቆልዓ ዘይኮነ ሓቢርኪ እንተኾይኑ ይፈልጥን እየ። ግን ከም በዓል ቤትኪ መጠን ንዓይ ኢኺ ክትሰምዕኒ ዘለኪ። እቲ ኣነ ዝሕብረኪ ዘለኹ ሓቂ ስለ ዝኾነ። ዳዊት ግና ካልእ እዩ ዝብል ዘሎ። እንታይ ደሊኻኒ? ስምዓኒ፣ ኣብ ቅድሚ ወድኻ ክዛረበካ ስለ ዘይደለኹ እየ እምበር፣ እዚ ፈጺምካዮ ዘለኻ ካብ ገዛ ናይ ምውጻእ ስጉምቲ ዝደገፍክዎ ከይመስለካ። እዋ፣ ጸገመይ ስለ ዘይርዳእካ፣ እዋ፣ ክትድግፎ ኣይትኽእልን ኢኻ። ንዓይ ግን ኣኺሉ እዩ ተሪፉኒ ዘሎ። ዘዕበኾ ቆልዓ ኣቲኻ ወጻኻ ክብለኒ? ኣርኣያ! ኣታ እንታይ ኢኻ ነዛ ዘረባ ትደጋግማ? ብኣኻ ድግደስ ውላድካ ከምኡ እንተበለስ ጌጋ እዩ። ደሓር ከኣ ድሕሬኻ ጸሓይ ስለ ዝረኣየ ንምዕድኡስ ከተቋናጽቦ ኣለካ ማለት ድዩ? ኣርኣያ፣ ግደፈኒ በጃኻ። እንታይ ጽቡቕ ርእየልካ እየ እሞ ክገድፈካ? ሕጂ እውን ንበይንኻ ገዛ ናይ ምፍላይ ተግባር ትገብሮ ዘለኻ ብኻልእ ከጠርጥረካ ስለ ዝኽእል፣ ተሪፍካ ዘሎ ውሑድ ስለ ዝኾነ ናብቲ ዝነበርካዮ ቤት ክትምለስ እየ ዝምዕደካ። ምኽንያቱ ሰብኣይን እኽልቲ ጎርዞን ንበይንና ኢሎም ድፍለዩ እንተ ደኣ ኮይኖም ኣደዳ ሕሜታ እዮም ዝኾኑ። እዋ፣ ኣርኣያ፣ እንታይ ኢኻ ትብል ዘለኻ? ዶ እምበር ትዛረቦ ዘለኻ ትፈልጥ ኣለኻ? ብኻልእ ከጠርጥረካ እዩ ማለት ከ እንታይ ማለት እዩ? ዞሞ፣ ክዛረበካ ከለኹስ እባ ቆብ ኣብለኒ። እስኳ ኣብለኒ እንድሕር ደኣ ኾንካ፣ ሓጋዚት ትኾነካ ካልእ ይትረፍ ገዛኻ ተጸራርየልካ ሰበይቲ ከተምጽእ ኢኻ። እንተምጻኹ ከ እሞ እንታይ? ዋ፣ ሰብኣይ ደይኮንካን? ኣርኣያ፣ ካብ ምንታይ ተበጊስካ ከምኡ ትብለኒ ኣለኻ? ክትነግረኒ ትኽእል ዶ? ካብ ምንታይ ክብገስ ደኣ? ኣብ ኩሉ ስኳብሊ ዘጋጥም ስለ ዝኾነ፣ ንስኻ እውን ካብኣቶም ዘፍሊ የብልካን። እቧ፣ ማዕረ ክንድኡ እየ ዘይእሙን። ኣርኣያ፣ ተጋጊኻ። በል፣ ብዛዕባ እዚስ ፍጹም ኣይትጠራጠር። ኣነ ሎምን ጽባሕን እቲ ትፈልጠኒ ዞሞ ዓርክኻ እየ። ኣንታ ምስ ወድኻ ክዓርቀካ እንዶ ንገዛኻ ተመለስ። ደሓር ከኣ ኣብ ትሕገዘሉ እዋን ሕጂ ካብ ረዳእትኻ ኣይትርሓቕ። ትሰምዓኒ እንተኾንካ ስምዓኒ። እዋ፣ ኣረ፣ እቲ ንዓይ ዘድልየኒ ንስኻ ትፈልጦ ዲኻ ኾንካ? ፈልጦን ፈረቓን እወ። ብኸመይ ኢኻ ትፈልጦ? ዞሞ፣ እንታይ ኢኻ ትኸውን ዘለኻ? ቁሩብ ሰብ ክዛረበካ ከሎስ እባ ዝጠቅም ከይከውን ጽን ኢልካ ስማዕ። ጸገም እንተለካ ክዓርቀካ። ባእሲ ንቡር እዩ፣ ዕርቂ ድማ ከምኡ እዩ። ናጽነት ደልየ ማለትሲ ጸገም እዩ? እንታይ እሞ ክንብለካ ኢና ወደይ? እውይ! ደይ ሞተ ስራኸብ ደኣ። ኣንቲ ሽኮር። ደሓን ዶ ኣንቲ? ኣለኺ? ኣበይ ትነብሪ? ዋይ፣ ኣንቲ እዛ ኣስመራ ባሕሪ ኮይና ደኣ ውሒጣኒ እምበር። እውይ ኣነ። እዚ ኩሉ ምጥፋእ? እኹ ጭክኒ። ኣቲ ጸጊና ሽኮር። እንታይ ክንገብር ኢልክና ኢኺ? ሓዳር ዶ ጌርኪ ጸጊና? ኦ፣ እስከ በሊ በጃኺ። ሓዳር ሎሚ ተረካቢ ዶ መሲልኪ? ንስኺ ኸ? ኣነ ደኣ እታ ናይ ባባ ስራሕ እሳ ከፊተያ ኣለኹ። ናይ ምሽ ኣለኪ ነይረ ቤት ማእሰርቲ ከለና። እወ፣ እወ። ከማን ግን ብሓንሳብ ክንሰርሕ ኢና እብለኪ ነይረ። እወ፣ ሓቅኺ ትብልኒ ነይርኪ። እሞ ስራሕ ተዘይብልኪ ደኣ እሞ ምሳይ ቤት ትሰርሒ? ወይ ቲቲ መዓረይ፣ ደሓነይ ሓደ መዓልቲ ኮፍ ኢልና ክንዕልል እንዲና። ክብለልኪ እየ ገዛ መፅየ። ሽዑ በቃ ንዕልል። ቴሌፎነይ ኣላሃኪ ምሽ? ኣላ፣ እታ ናይ ቀደም እንድያ ምሽ? ናይ ቀየርካ? እታ ናይ ቀደም ደ ኣጥፊእኻያ ከይትኾኒ። ኣየጥፋኣን እየ። ኣይፍለጥን። ኣላ ክድውለልኪ። ኩሉ እንዳጠፋእኺ እንታይ ደኣ እሞ ክንብለኪ ኢና? ክድውለልኪ፣ ክድውለልኪ እየ። ኖ፣ ኖ፣ ኖ። በጃኺ። እወ፣ በቃ ጸገም የለን። ኣንቲ ናይቲ ደሃይ ናይቶም መተኣሰርትና ከለኪ? የብለይን። የብልክን? የብለይን። ጠሊምክየን ኢኺ መስለኒ ጸጊና። እንተ በጃኺ ኢለኪ ዋ። ኣነ ደኣ እታ ትርካበ ሒዘ እንድየ ወርሒ ወርሒ ድበጽሐ። እንታይ ትብሊ? ብሓቂ። ጽቡቕ ጌርኪ ጓለይ። ምሻኪን ገነትን ሰለማዊትን እኮ ወጼን እየን። ወጼን ዶ? ፈሊጥኪ? ቋዕ ፈጠረለን ኣይፈለጥኩን በጃኺ። በሊ ንዓታተን ከኣ ክድውለለን እንዴ። ተኣኻኺብና ክነዕልል ኢና ኮፍ ኢልና በጃኺ ፕሊስ። ጸገም የለን። ቡና እንዳሰተና ኣይትጥፍኢ በጃኺ። ኣይጠፍእን እየ፣ ኖ፣ ኖ፣ ኣይጠፍእን እየ። ከም ዝበልኩ ክድውለልኪ እየ፣ ንመጽእ ንዕልል ብሓንሳብ ኮይና። በቃ ጽቡቕ። እሞ ሰብ ቆጺረ ኮይነ እየ እምበር። እሞ ዶ ይብጽሓኪ? ኖ፣ ኖ። በጃኺ ከብጽሓኪ ፕሊስ። እቲ ሓፍተይ ኣብዚኣ እንድያ። ብእውነት ኖ፣ ኖ፣ ኖ። ካልእ መዓልቲ በቃ። ካልእ መዓልቲ ክንራኸብ ኢና። እዚኤን ከኣ ኣይተስተዋሕድየን። ጸጊናይ እዚኤን ንገለገለ ኩናኺ ሓገዝ ኩናኺ በጃኺ። ካልእ እንዲ ድግበኣኪ በጃኺ ጸጊናይ። ፕሊስ። ቴንክ ዩ መሓዛይ መዓረይ። ቴንክ ዩ። ኣይትጥፍኢ። ክድውለልኪ። ደውልለይ ሓራይ። ፕሊስ። ቻው። ቻው። ቴንክ ዩ። ቻው ጸጊናይ ሽኮር። ቻው ቲቲና መዓረይ። ኣይትጥፍኢ። ኣይጠፍእን እየ። ቻው። ዋይ ዶሮና እየ ዶሮና። ያይ ካብኣሲ ገንዘብ ሂበ ክትብል እኮ እያ። ምሳይ ስርሒ። ካልእ ባርያ ክዳ ኣድለይ እምበር ጸጋስ ኣይትረኽብያን ኢኺ። ነዚኤን ሂባ ከኣ ድሃበት እኮ እዩ መሲልዋ። እንታይ ደኣ ዋላ ሓንቲ ዝተገረምካ ዘይትመስል? ጥንሲ ኣለኒ እኮ እየ ዝብለካ ዘለኹ። እንታይ እሞ ክግረም እየ? ኣዳም ንሄዋን ፈለጣ እኳ እዩ እቲ ሕጊ ናይ ዓለም። እዚ ኸኣ ዘገርም ኣይኮነን። እቲ ጸገም ግን በዓል ሓዳር ምዃነይ ጥራሕ እዩ። ዝኾንካ ኩን። ሕጂ ንዓይ ኣቦ ቆልዑተይ በዓል ሓዳር እየ ክትብለኒ ደልየ። ሰሚዕካ ኣለኻ? ሓላፍነት ናይ ዝተሰኪመዮ ዘለኺ ድቂ ትስከም ንስኻ ኢኻ። ንሱ ጆኺ ሰሚራ ሓፍተይ። ውላድካ ዝጽላእ ኣይኮነን። ምኽንያቱ ጸጋ ናይ ፈጣሪ ስለ ዝኾነ። ኣንታ ሰብኣይ ግደፈኒ በጃኻ። ኣነ ክወልድ ኢለ ኣይፈጸምክዎን። ብግቡእ መርዓን ሓዳርን ገይረ ክወልድ እምበር ከምዚ። እዋ፣ እቲ ሓቂ ክነግረኪ ስለ ዝደለኹ እምበር፣ እቲ ጥንሲ ናተይ ተኾይኑ ስለ ዝወዓልኩ ኣይክሕዶን እየ። ዘሞ ናትካ እዩ። ኣረጋጊጸ እየ ዝነግረካ ዘለኹ። በጃኻ ነቓዓት ፈጢርካ ንኻልእ ክትቦ ኣይትድለ። ናይ ክንደይ ክብል ኣሎ ማለት እዩ? እቲ ሓኪም ከም ዝነገረኒ እንተኾይኑ ደኣ ናይ ክልተ ወርሒ ኮይኑ ኣሎ። መዓልትኻ ከኣ ብኸምኡ ክትጽብጽብ ትኽእል ኢኻ። ኣቲ ሰሚራ፣ ኣይኮነን ጥንሲ ሒዝክስ ከይሓዝኪ ከማን ክርሕቀኪ ይደልን እየ። ትርሕቅኒ ዘለኺ ንስኺ ኢኺ። እዚ መጽእ ኢለ ኣይሓሰብክዎን። ካብ ምስ ጸጋ ምባኣስ ምፍላይ ይሓይሽ ዝብል እምንቶ ነይርኒ። ሕጂ ግን ካልእ ኣማራጺ የብለይን ዘሞ። እዛ ጸጋ ዝብልዋ ሰብ እንታይ ኢና ክንገብራ? ኣንታ ዘሞ፣ ሕጂ ንጸጋ ዘይትርስዓ። ዋ፣ ንዓይ እኮ እዚ ጉዳይ ናይ ሞትን ህየትን እዩ ኮይኑኒ ዘሎ። ምናልባት ንዓኻ ቀሊል ክኸውን ይኽእል እዩ፣ ሓቅኻ። ሰሚራ፣ ብዛዕባኺ ጥራሕ ትሓስቢ ተለኺ ክንሰማማዕ ኣይንኽእልን። ኣብዚ ክልቴና ተላዚብና ሓደ መፍትሒ ክንገብር ኣለና። ሕራይ፣ እቲ መፍትሒ ትብሎ እንታይ እዩ ሕራይ? መጀመርያ እዚ ጉዳይ እዚ ብምስጢር ክተሓዝ ክኽእል ኣለዎ። ካልኣይ፣ ስድራይ እውን ክሰምዑ የብሎም፣ ንግዜኡ ማለት እዩ። እዚ ክኸውን እንተኾይኑ፣ ጸጋ ኣፋ ክትእክብ ኣለዋ። ኣፋ ክትእክብ ትገብርያ ኸኣ ንስኺ ኢኺ። ኣነ እሞ ንጸጋ እንታይ እየ ክብላ? ጥንስን ሕርስን ስለ ዘይክወል፣ መዓልቲ ጸብጺቡ ክሳብ ዝሕበር ሕራይ ስቕ እብል። ኣቲ ንዓ ዝኽወላ የለን በጃኺ። ከሎ ጌና ምንጋራ እዩ ዝሓይሽ። ትም እንተ ኢልና፣ ቀጻሊ ርክብ ከም ዝነበረና እያ ክትኣምን። ኣንታ ዘሞ፣ ብዛዕባ ጸጋ ምጭናቕ ዘይትገድፎ። ኣነ ዘጨንቐኒ ዘሎ መጻኢየይ እዩ። ብሰንኪ እዚ ጥንሲ መጻኢየይ ጸልሚቱ ከም ዘሎ እባ ፍለጥ። ርድኣካ ኣሎ ድዩ? ኣቲ ሰሚራ፣ ውላድ እኮ ጽቡቕ እዩ። ውላድ ዶ ጽላእ እዩ? ውላድ? ውላድ ብዘይ ወግዒ? እንታይ ትብል ዘለኻ? ንስኻ ሓቅኻ፣ ውላድ ትድግፎ ትኸውን። ምኽንያቱ ትኸስሮ ነገር የብልካን ዘሞ። ሰሚራ፣ ሰበይተይ እንተፈሊጣ ጸገም ክትገብረለይ ትኽእል እያ። ሰበይተይ? ዘሞ፣ ኣነ ግን ብዓብዪ መጻኢ እየ ዘጉህየኒ ዘሎ። ስርሐይ ንዜጋታት ፍልጠትን ጥበብን ከቕስም እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ እፈልጥ እየ። ስርሐይ ዜጋታት ምምሕዳረይ ግቡእ ኣገልግሎት ንኽረኽቡ ምርግጋጽ እዩ። ዕላማይ ብልክዕ ክሃርም እንተኾይነ ኸኣ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ይፈልጥ እየ። ስርሐይ ሰላምን ጸጥታን ዜጋታትን ከባብን ምውሓስ እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ድማ እፈልጥ እየ። ሰሚራ፣ ኣይትንብዒ እሞ። ንዕባ ግደፊ፣ ኣይትብከይ። ሰሚራ። በጃኺ እባ ስሚ። ፈንወኒ። እዋ። ሰሚዕካ ኣለኻ? ኣነ ክሰዶ እየ። ኣ? እንታይ? ክሰዶ እየ። እዋ። ፈጣሪ ዝሃበኒ ህያብ ከተጥፊ? ወደይ ክትቀትሊ? ሰሚራ፣ ሓጢኣት እዩ እዚ፣ ሓጢኣት እዩ። ይኹን። ኮነ ኢልካ ኣጋጊኻ ምስ መለስካ ናይ ሓጢኣት እዩ ክትብለኒ? ሰሚዕካ ኣለኻ? ንስኻ በዓል ሓዳር ስለ ዝኾንካ፣ ካብ ሓዳር ወጻኢ ዝተወልደ ቆልዓ ከኣ ከዕቢ ኣይደልን እየ። ከዕብዮ ንዘይደሊ ህጻን ክንጽሎ ከኣ ዝኽልክለኒ ሰብ የለን። ኣቲ ትሰምዒ ዲኺ? ውላደይ ክትቀትሊ ኣየፍቅደልክን እየ እብለኪ ኣለኹ። ውላድ ከኣ ከም ዓቢ ሃብቲ እየ ዝርእዮ ኣነ። ንወለደይ ሓደ ሓዊ ይብለይ ሓፍቲ ይብለይ እየ ነዛ ዓለም ነቢረዮ። ብዘይካ ክልተ ውላድ ከኣ ካልእ ተወሰኽቲ ይብለይ። ሓደ ክንዲ ዘየለ፣ ክልተ ኸኣ ክንዲ ሓደ ዝብል ኣዘራርባ ከም ጽላሎት ደድሕረይ ይስዕብ ኣሎ። ኣደይ፣ ዘርእና ውሑድ ስለ ዝኾነ ጅርና ተብዝሕ ንስኻ ኢኻ ትብለኒ ነይራ። እዚ ግን ብሰንኪ ስደት ኣይተኻእለን። ዘሞ፣ ንስኻ ምእንቲ ውላድ ከይትኸስርሲ፣ ኣነ መጻኢየይ ክበላሾ? ኣይበላሾን እዩ ሰሚራ። ግዜ ሃብኒ ጥራሕ፣ ድሌትኪ ክገብረልኪ እየ። ነቲ ፍረ ብርከይ ክብል ከኣ ንዓኺ ክከናኸነኪ ግቡእይ እዩ። እንተ ሰዲድክዮ ግን ወደይ ከም ዝቐተልኪ እየ ዝሓስቦ። ሕራይ፣ ኣነ ንቡር ስለ ዘይፈተንኩ ግቡእይ ትገብረለይ። ኦኬ፣ ጽቡቕ ዘረባ እዩ። ግዜ ጥራሕ ሃብኒ። ኧረ። ሕማቕ ከይስምዖ ኢለ እየ እምበር፣ ኣስተብሂለ እኮ እየ። መጎልበቢ ጓል ኣንስተይቲ ርኢኹም? ርእየ እንድየ ዝብለካ ዘለኹ። እንተኾነ ግን እቲ ነገር ከይባራዕ ኢለ ንዳዊት ኣየስተብሃልኩን ኢለ ዓጽየዮ። ጽቡቕ ጌርኩም። ኣነ እውን ነዚ ጉዳይ እዚ ብኸመይ ነተሃዳድኦ ክብለኩም እየ ቆጺረኩም። ምኽንያቱ ዳዊት ሕማቕ ስለ ዘሎ፣ ንወላዲቱ ነጊሩ ነዛ ስድራ ፋሕ ከየብላ ስክፍታ ስለ ዘሎኒ እየ። ለባማት ዝሓስብዎ ኢኻ ሓሲብካ። ንዓርክኹም ተተዛረብኩሞ ሰምዓኩም ዶ? ኣቐዲምና እኮ ተዘራሪብና ኢና፣ ግና ዝሰምዕ ኣይኮነን። ካብዚ ሒዝዎ ዘሎ ሕማቕ መንገዲ ክእለ ብጎቦ ጎቦ ገይረ ከረድኦ ፈቲነ እየ። እንታይ ደኣ በለኩም? ብጀካ ምንጽርጻርን ሕርቀትን ካልእ ዘይብሉ፣ ከም ዓርኩ መጠን ጽን ኢሉ ክሰምዓኒ እኳ ዘይክእል። ሓቂ ሓይሽ ግን ብዛዕባ መጎልበቢ ኣልዒለ ዝበልክዎ የብለይን። ስለምንታይ? ዋእ፣ ክጽለል? ኣንታ ዮሴፍ ወደይ፣ ቅድሚ ሕጂ እኳ ንምንታይ ካብ ገዛኻ ወጺኻ ኢለዮ ጽቡቕ ዘይተሰምዖ። ብሓቂ ዳዊት ኣብ ምምራር ክኣቱ ሕማቕ ተሰሚዕዎ ስለ ዘሎ ድማ፣ እዚ ጉዳይ ካልእ ኣንፈት ከይሓዘ ገለ ክግበር ክኽእል ኣለዎ። ሕጂ ንስኻ ንዳዊት ዓርክኻ ትዕግስቲ ክገብር ከም ዘለዎ ምኸሮ። ምኽንያቱ እዚ ጉዳይ ዝተረጋገጸ ኣይኮነን። ዋላ እንተ ተረጋገጸ እውን ንዳዊት ካብ ምጽቃጥ ወጻኢ ካልእ ንገብሮ ኣማራጺ የለን። ምኽንያቱ እዛ ስድራ ሕጂ ካብ ስደት ክትተኣኻኸብ እናደለየት ሕጂ ክትፈርስ ጽቡቕ ኣይኮነን። ስምዑኒ እንዶ ኣቦይ፣ ንዓርክኹም ብኸምኡታት ማለት ብውሽምነት ገለ ክሕመ ሰሚዕኩሞ ትፈልጡ ዲኹም? ያያያያያ፣ ኣይሰማዕኩሉን። እንተኾነ ግን ንበይኑ ክፍለ ምድላዩ ብኸምኡ የጠርጥሮ እዩ። ምኽንያቱ ካብ ሰበይቱ ዝተፈለየ ሰብኣይ እኮ ንኽጋገ ኣብ ቀረባ እዩ። እሞ እንታይ ተተገብረ ደኣ ክሓይሽ? ሕጂ ንስኻ ንዳዊት ዓርክኻ ከም ዝሃድእ ግበሮ። ኣነ ንዞሞ ዋላ ይኾሪ ደኣ እምበር ካብዚ ሒዝዎ ዘሎ መንገዲ ክእለ ከም ዘለዎ ክሕብሮ እየ። ምኽንያቱ በዓልቲ ቤቱ ምውዳእ ናይ ዝስራሕ ዘሎ ገዛ እያ ትጽበ ዘላ እምበር ጠቕሊላ ምምጻእ እኮ እዩ። ንሳ ከይመጸት ከላ እዚ ጉዳይ ኣዕሪናዮ ክንጸንሕ ኣለና ዮሴፍ ወደይ። ንዳዊት ዘሰክፎ ዘሎ ድማ ንሱ እዩ። እማ፣ እንብሎ እኮ ጠፊኡና። ከይተሰከፍኩም ኩሉ ሓብርዎ። ወላ ብዛዕባ እቲ መጎልበቢ ንገርዎ። ምሽፍፋን ኣይተፈለጥኩን ኢሉ ብዘለዎ ካብ ምቕጻል ዝኸፍእ ነገር የለን። ክብሎ እየ። እንታይ ግድኻ? ክብሎ እየ። እዚ ኮነ ኢልኪ ዝፈጸምክዮ እዩ። ተሓቢእኩም ትራኸቡ ከም ዝነበርኩም ከኣ ንዓይ መረጋገጺ ክትፈልጢ። ኣቲ ጸጋ ሓፍተይ በጃኺ እመንኒ። ካብታ ናይ ሓንቲ መዓልቲ ጌጋ ዘጋጠመ ጥንሲ እዩ። ዋ፣ ኣቲ ኺዲ ስቕ በሊ። ዋ፣ ኣነ እኮ ጓል ሹቕ እየ። እንታይ ክትዛረቢ ደለኺ? ሕጂ ይፈልጥኒ እዚ ጥንሲ ስደድዮ። ዋ፣ ዋ፣ ኣቲ ጸጋ። እንታይ ደኣ? ክትወልዲ ኢልኪ ትሓስቢ ኣለኺ? ወሊድክሲ ኣብ ሃብቲ እንዳ ዞሞ ክትጽንበሪ? ኣቲ ጸጋ፣ ብዛዕባ ገንዘብን ሃብትን ካብ ትሓስቢ፣ ብዛዕባ ነብሰይ ክትሓስቢ ነይርኪ። ኣይሓስብን ኣቲ፣ ኮነ ኢልኪ ዝገበርክዮ እንድዚ። ሕጂ ዝሩብን ዘይዝሩብን ኣይትዛረብኒ፣ ናብ ዝፈልጣ ክወስደኪ እየ፣ ክትሰድዮ ኢኺ። ኣቲ ጸጋ፣ በጃኺ ህይወትኪ ጥፍኢ ትበልኒ። እንተኾንኪ ክትጠፍኢ፣ ብኣኺ ዶ ተጀሚሩ እዩ? ናብ ዝፈልጣ ክወስደኪ እየ እብለኪ ኣለኹ። ተወዲኣ። ስምዒ እስከ። ሰብኣየይ ይኾነኒ ኢለ ዝሓዝክዎ ሰብኣይ እኮ ኢኺ መንጢልክኒ ዘለኺ። ሕሉፍ ሓሊፍኪ ከኣስ ውላድ ወሊድኪ ናትኪ ክትገብርዮ? ሽላ፣ ሽላ እዎ ሽላ። ርግቢት ክትመስል ከኣ ኣብዚ ትማጻደቐለይ። ጸጋ፣ ኣነ ከስድዶ ኣይክእልን እየ። ትሰድዮ ኢኺ ከይፈተኺ። ካልእ ክትገብሪ ደይሓፈርክስ ምንጻል ጥንሲ ኣፍሪሕኪ? ጸጋ፣ ከስድዶ ኣይክእልን እየ ኣነ፣ ኣይሰዶን እየ። ዋ፣ ኣቲ ጓል፣ ነዚ ዘረባ ኣይትደጋግምለይ። ንዞሞ መትሓዚ ክኾነኪ ዝፈጠርክዮ ሜላ ምዃኑ ንዓይ ጠፊእኒ ድዩ? ፈቲኺ ጸሊእኪ ከኣ ክትሰድዮ እየ ክብለኪ ኣለኹ። በስመ ኣብ ወልደ መንፈስ ቅዱስ። ዞሞ፣ እንታይ ኢኻ ትብል ዘለኻ? እዚ ኩሉ እናተዛረብና? ተጋግየ እየ ሓራይ ዓርከይ። ክላ ግደፈና በጃኻ ኢለካ። እዚ ጌጋ ኢልካ ዝሕለፍ ጉዳይ ኣይኮነን። ዞሞ እንታይ ኢኻ ትኸውን ዘለኻ? ኣረ፣ ተጋግየ እኮ እብለካ ኣለኹ። ሕጂ እቲ ቆልዓ ተወሊዱ ኮይኑ ዲኻ ትነግረኒ ዘለኻ? ኖ፣ ኖ፣ ኣይተወልደን። ጥንሲ ኣጋጢሙኒ ኣሎ እየ ዝብለካ ዘለኹ። ዋ፣ እሞ ብኸመይ ደኣ ክትፈትሖ ኢኻ? ሕጂ ጸገም ምስ ኣጋጠመ ኢኻ ትነግረኒ ዘለኻ እምበር፣ ከም ዓርክኻ መጠን ኣቐዲምካ ክትነግረኒ እዩ ዝግባእ ነይሩ። እሞ ሕጂ እንታይ እዩ ዝግበሮ? እወ፣ ትርሓስ ምስ መጸት እንታይ ከም ንገብር ከተማኽረኒ እየ መጺኤካ። እምበር፣ ክልተ ውላድ ሒዘ ክነብር ኣይክእልን እየ። ሓደ ንወለደይ ምዃነይ ትፈልጥ ኢኻ። እፈልጥ እወ። ዘሞ፣ ብዙሓት ቆልዑ ክህልዉኻ ብምድላይ ጥራይ እባ ኣይትርኣዮ። እቲ ንዓመታት ዝሃነጽካዮ ሓዳር ከይፈርስ እባ ሕሰበሉ። ሕጂ እዛ ኣጥኒስካያ ዘለኻ ጓል ሰብ በዓል ሓዳር ምዃንካ ትፈልጥ ድያ? እንታይ ደኣ ኣረጊት ሰብኣይ ደኣ ሓዳር ዘይብለይ ክመስላ? ዘሞ፣ ቁም ነገር እናተዛረብና እባ ንስኻ ኣይትላገጽ። ዓበይቲ ክንሶም ብዘይ ሓዳር ዝነብሩ የለውን ኮይኖም ድዮም? እዚ ዝሓተካ ዘለኹ ጥራይ መልሰለይ በጃኻ። ባዕ! እወ ትፈልጥ እያ። ተቐቢላቶ እያ ኸኣ። ካልእ ትደሊ ስለ ዘላ ኸኣ እቲ ጉዳይ ብኸመይ ከም ንሓብሶ ከተማኽረኒ ስለ ዝደለኹ እየ መጺኤካ። እንታይ ጸጓም እዩ ጓለይ ወሪድኒ። ጸጋ፣ ኣነ ክሞተልኩም ዲኹም ትደልዩኒ ዘለኹም? ንስኺ ተኾንኪ ነጽል እየ ትብልኒ። ዘሞ ተኾነ ተነጺልኪ ወይለ ክብለኒ። ኣነ ንመን እየ ክሰምዕ ጸጋ? ዘሞ እዚ ጥንሲ ክውለድ ደልዩ ኣሎ? እወ። ስለምንታይ? እንድዒ። ሕጂ ኣይኮነን ርእስኻ ምድናን። ገበን ክትገብር ከለኻ ሽዑ ክርድኣካ ነይርዎ። እሞ እቲ ኣነ ዝፈጸምክዎ ገበን ምዃኑ ዘይፈለጥኩ? ሕጊ ዘይምፍላጥካ ካብ ተሓታትነት ኣየድሕነካን እዩ ነብሰይ። ሕጊ ዘይምፍላጥ ካብ ተሓታትነት ኣየድሕንን። ኣብ ጋዜጣ፣ ራድዮ፣ ቴሌቪዥን ዝወሃብ ኣስተምህሮ ብምክትታል፣ ናብ ከም ኣውገት ዝኣመሰሉ መሸጢ መጽሓፍቲ ቦታታት ብምኻድን መጽሓፍቲ ሕጊ ዓዲግካ ብምንባብን፣ ምስ ኣማኸርቲ ሕጊ ብምምኻርን ኣብ ሕጊ ዘሎና ኣፍልጦ ከነዕቢ ይግባእ። ዋሕዲ ውላድ ኣለዉ ንብል ነይሩ። ዋሕዲ ውላድ ተለዎ ሰሚዕኪ፣ ካብ ሰበይቱ ከይዱ ይውለድ እምበር ንስኺ መመላእታ ዲኺ? ዘሞ፣ ኣነ ብወገነይ ኣብዚ ጉዳይ እዚ ዘእቱ ኣይነበረካን እየ ዝብል። ሕጂ እኮ ክልተ ጨጉሪ ኢኻ ኣብቂልካ ዘለኻ። እቶም ክልተ ደቅኻ ብፍቕሪ ሓቒፍካን ኣማሚቕካን ሓዳርካን ኪዳንካን ኣጽኒዕካ ክትነብር እዩ ዝግብኣካ ነይሩ። ሕጂ ኣብ እርጋንካ ውላድ ክትምነ? ሕጂ እኮ ኮይኑ እዩ። እቲ ቆልዓ ምውላዱ ይተርፎን እዩ። ንርእስኻ ሽዱሽተ ቆልዑ ወሊድካ ንዓይ ክልተ ሒዝካ ዕድሜኻ ወዳእ ኣይትበለኒ። ኣነ እኮ እሞ ካብ ኣሚነይ እምበር ዜረ ካብ ካልእ ቆልዓ ዶ ወሲኸ? ኣብ ዓድኻ ስለ ዝነበርካ ተሓጊዝካ። ኣነ ፈቐዶ ስደት ኮለል ክብል ኣብኡ ኸኣ ዕድመ ሰበይተይ ከይዱ። እሞ ተመስገን ኢልካ ነቶም ዘለዉ ደቀይ ይሓልወለይ ኢልካ ብሰላም ዓሪፍካ ትም ትብል። ኣርኣያ፣ ትሕግዘኒ ዲኻ ኣይትሕግዘንን? እንታይ ኢኻ ውዱእ ነገር ካልእ ትዛረብ? እንታይ እሞ ክሕግዘካ? እንታይ ስለ ዝበለትካ ኢኻ ናባይ መጺኻ ዘለኻ? ደሓር ከኣ ካልእ ትደሊ ኣላ ክትብለኒ ከለኻስ እንታይ ማለትካ እዩ? ኣንስቲ ዝደልዮ ዶ ጠፊእካ? ዋእ። ኣንታ ኣንስቲ ዝደልዮ ኣይትበለኒ፣ ኣነ ሓንቲ እያ ሰበይተይ። ኣንስቲ ዝደልዮ ኣይትበለኒ። ብዙሓት ኣንስቲ ዘለዋኹም ንገሩና እምበር። ዋእ። ኣቲ ጸጋ፣ ሕጂ እሞ ኮይኑ እንድዩ። ኣብ ከምኡ እንተተዛረብና እንታይ ትርጉም ኣለዎ እዩ ጸጋ? እንታይ ማለት እዩ ክውን ኮይኑ? ስለ ዝጠነስኩስ ጠቕሊልኪ ግደፍለይ ዲኺ ትብልኒ ዘለኺ? ኣቲ ጸጋ፣ እንታይ ክትብልኒ ዘለኺ? ዋ፣ ዘይነብሰይ ተሰኪመ ከም ዘለኹ እንዳፈለጥኪ? እስኽስ ውላድ ኣግዘምክዮ። ንሱኸ እንታይ ክገብረልኪ ንዓኺ እባ? እዋ፣ ውለድዮ እንድሕር ብለኒ ኣሎ ደኣ እሞ ውላዱ ይዕቢ። ንዓይ ከኣ እቲ ዝግበር ይገብረለይ። ወይለይ፣ ዕድለይ ዘይርዳእ እሞ ስቕ ኢሉ ክኸይድ ጸጋ። ኣነኸ ሰሚራ? ኣነኸቲ? ኣነኸ እንታይ ክኸውን? ብዛዕባ ነብስኺ እምበር ብዛዕባይ እኮ ፈጺምኪ ትሓስብኒ ኢኺ ዘለኺ። እሓስብ እምበር ኣቲ ጸጋ። እንታይ ትሓስቢ? ንስኺ እውን ትከሓስሉ መገዲ ክፈጥር እየ። ዘሞ ኣዝዩ ውላድ ከም ዝፈቱ ኣረጋጊጸ ኣለኹ ጸጋ። እሞ እንታይ እዩ እዚ ንዓይ? ስለ ዝወለድኩሉስ ጠቕሊልኪ ግደፍለይ ትብሊ ኣለኺ? ከምኡ ኣይበልኩን። ግን ትርእይኒ ኣለኺ ብጸገም ወዲቐ እርከብ ኣለኹ ጸጋ ሓፍተይ። ኣቦ ዘይብሉ ቆልዓ ከዕቢ ድማ። እሱ ከይመጸ እኮ ንዕ ስደድዮ እብለኪ ኣለኹ። ጸጋ፣ ኢሂ፣ ህይወት ዘለዎ ፍጡር እኮ ኢኺ ጥፍእ ትብልኒ ዘለኺ። ሕጊ ከምህረኒ ዶ? ብዓቢኡ እውን ዘሞ ንኸይስድዶ መጠንቀቕታ ሂብኒ። ስለዚ ኣነ ኣይስድዶን እየ። በሊ፣ ኣጻዕዲኺ ክትፈልጢ፣ ካብ ሎማዓንቲ ምሳይ ደም ተኺልኪ ኣለኺ። ጸጋ፣ ዘሞ ምሳኺ ወላ ሓንቲ ርክብ ከም ዘይብሉ ምሒልለይን ጥሒልለይን እዩ ክትፈልጢ። ኣነ ባዕለይ ዘላለኹኺ ሰብኣይሲ ምሒልለይ ጥሒልለይ ኢልኪ ንዓይ ብላዕሊ ኮንኪ ክትእምንኒ ትጽዕሪ ኣለኺ። ብሓደ ኣለና እኮ ኢለኪ እየ። ኣንቲ ጸጋ፣ ኣነ እንታይ በዲለኪ? እንታይ ክገብር ትደልይኒ ኣለኺ? ጸጋ፣ እዚ ጥንሲ ጥራይ ነጽልዮ ትበልን እምበር፣ ካልእ ዝበልክኒ ክገብር ድልውቲ እየ። ዘሞ ግደፍዮ ከኣ እብለኪ ኣለኹ። በቃ። ኣንቲ ጸጋ፣ ዘይነብሰይ ተሰኪመ ከመይ ገይረ ክርሕቕ? ዋ፣ ንዕባ ሰብ ኩኒ። ንስኺ ሰብ ዘይኮንኪ ኣነ ከመይ ገይረ ሰብ ክኸውን ትጽበዪ ኣለኺ? ርዳእኪ ኣሎ? ንዘሞ ክሓሳ ክብሎ እየ። ንስኺ ጥራይ ሰላም ሃብና ኣቲ ጸጋ። ኣነ ጸጋ፣ ኣነ በላዒት ካሕሳ ድየ? እሞ ካልእ ክገብር ከኣ ብዓቕሚ የብለይ። ዋ! ወይ ኣፍካ ድሃበካ ዘረባ ክጥዕም። በል ደሓን ክንረኣየ ኢና። ጸጋ ምዃነይ ክትፈልጢ ኢኺ። ዋ! ሓንቲ፣ እዚ ካሕሳ ከኣኒ ዝጠቅም ተኾይኑ ከኣ ይሪኦ። ሓዳር ክገብረላ ትደሊ ኣላ። ንቡር ኣይፈተንኩን እያ ትብለኒ ዘላ። ንጓልካ ዲኻ ጠኒስካ? እዋ፣ ኣታ ሰብኣይ፣ ኣረጊት ዶ ደኣ ትጠንሰ? ወይ ጸገም። በዓል ሓዳር ምዃንካ እንተነጊርካያ፣ ሓዳር ከም ዘይትገብረላ ፍሉጥ እዩ። ሓዳር የብለይን ኢልካያ እንተ ደኣ ኾንካ ግን፣ ኤእ። ከምኡስ ኣይበልኳን። ግን ክውላድ ከም ዝደሊ ፈሊጣ ከነጽሎ እየ እናበለት ጸቕጢ ትገብር ዘላ። እንታይ ኢኻ ትብል ዘለኻ ዘሞ? ከምዚ ዓይነት ሓሳባት ከ ካበይ ኣምጺኣቶ? በል ከምዚ ዓይነት ተግባር ከይትገብር ሓብራ። ምኽንያቱ ምንጻል ጥንሲ ብሕጊ ዘሕትት ክልኩል ገበን ምዃኑ ከተረድኣ ፈትን። ጸቕጢ ፈጢራ ድላያ ክትገብረላ ትገብሮ ዘላ ተግባር እንተ ደኣ ኮይኑ ግን ተጠንቀቐላ። ከምኡስ ኣይመስለንን። ዕድለይ ተሰይሩ እያ ትብል ዘላ። ወይ ሻነተይ። ሻነት ጓለይ። ትሕዘላ። ዋ። እዚኣ ኸኣ ናተይ እያ፣ ሕራይ። ካልኣይቲ ክደግመኪ? ኢሂ። ካልኣይቲ ክበኪ በጃኺ። እዚኣ ኸኣ ንደሓር። ንሳ ንሕጂ፣ ሕራይ ዶ? እዚኣ ኸኣ ደሓር። ሕራይ ዶ? ኪዲ ሕጂ ደቅሲ። እንታይ ኢልካ ዲኻ ኣታሊልካያ? ኣታ ሰብኣይ፣ ኣብ ክትወጾ ዘይትኽእል ዓዘቕቲ ኢኻ ትሽመም ዘለኻ። ጓል ክንደይ ዓመት ኣቢላ ትኸውን? እንደ 25 ዓመትሲ ትገብር እያ። በስመ ኣብ። እሞ ጓለይ ኣጥኒሰ ደኣ ደይትብለኒ? ኣርኣያ፣ ካብኣ ጥንሲ ኣጋጢሙኒ ኣሎ እናበልኩኻስ ጓልካ እያ ትብለኒ? ዶ እምበር ትዛረቦ ዘለኻ ትፈልጥ ኣለኻ? ክትፈልጥ፣ ከተማኽረኒ ክትሕግዘኒ እየ መጺኤካ እምበር፣ ኣብዚ ከተዋርደኒ ኣይመጻእኩኻን። ዘሞ፣ ካብ ሓቂ ትህደም። ሓቂ እንዶ ግደፎ። ኣብ ጌጋ ሓቂ ዝበሃል ነገር የለን። ኣነ ውላድ ስለ ዝደሊ ተጋግየ እውን ክብል ኣይክእልን እየ። ሕጂ እታ ቆልዓ እንታይ እያ ትደሊ ዘላ? ምኽንያቱ ጥንሲ እንተ ደኣ ደፊኡ ውዒሉ ሓዲሩ ምፍላጡ ኣይተርፍን እዩ። ውላድካ ከተዕቢ ትሰማማዕ እንተ ደኣ ኮይና ሕተታ። ሓዳርካ ከይፈረሰ ንትርሓስ ክሒስካ ሰላም ከስፍን ይኽእል እዩ ዝብል ግምት ኣለኒ።